سلام سلام لكم وأهوية وأهاتية ቤተሰብ ልሳነ ግዕዝ ወአፍቃርያን ልሳነ ግዕዝ የዘይ ዘአቀርብ ለክሙ በአስራይ ክፍ በእንተ መጠይቃዊ ቃል ዘይብ እሽንቱ ውእቱ ራብዓይ እስከ እሽንቱ እስከ ዘይብ መስተዋዳዊ ቃል ሶይጽያን አው ሶይዐርፍ ላይ ለመጠይቃዊ ቃል ዘይብ እሽንቱ ፍጹም ሰላም ንዓኻትኩም ይኹን ኣሕዋተይ ፈተውቲ ቋንቋ ግዕዝ ቤተሰብ ቋንቋ ግዕዝ ሎሚ እንሪኦ ብዓስራይ ክፋል ብዛዕባ መጠይቃዊ ቃል እሽንቱ ክንደይ ዝብል እዩ። ራብዓይ እስከ ክሳብ እስከ እሽንቱ ክሳብ ክንደይ እስከ ዝብል መስተዋድዳዊ ቃል ኣብ ልዕሊ እሽንቱ ዝብል መጠይቃዊ ቃል እንትዓርፍ ወይ ድማ እንትፀዓን ምሳሌ ቀዳማይ እስከ እሽንቱ ሰዓት ትጸንህ ዝያ እስከ እሽንቱ ሰዓት ትጸንህ ዝያ ኣብዚ ክሳብ ክንደይ ሰዓት ኢኻ ትጸንሕ ክሳብ ክንደይ ሰዓት ኢኻ ኣብዚ ትጸንሕ ማለት እዩ። ካልኣይ እስከ እሽንቱ መዋዕል እትየገሰክሙ እስከ እሽንቱ መዋዕል እትየገሰክሙ ክሳብ ክንደይ ክዕገሰኩም ክሳብ ክንደይ ግዜ ክዕገሰኩም ክሳብ ክንደይ ዓመት ክዕገሰኩም ማለት እዩ። ሳልሳይ እስከ እሽንቱ ገጽ አንበብካ እስከ እሽንቱ ገጽ አንበብካ ክሳብ ክንደይ ገጽ አንቢብካ ክሳብ ክንደይ ገጽ ኢኻ አንቢብካ ክሳብ ገጽ ክንደይ አንቢብካ ማለት እዩ። ራብዓይ እስከ እሽንቱ መዓርግ ኣህነጽኪ ቤተኪ እስከ እሽንቱ መዓርግ ኣህነጽኪ ቤተኪ ገዛኺ ክሳብ ክንደይ ደርቢ ኣህኒጽኪ ክሳብ ክንደይ ደርቢ ገዛኺ ኣህኒጽኪ ማለት እዩ። ሃምሳይ እስከ እሽንቱ ሰዓት ትከውን ግብረካ እስከ እሽንቱ ሰዓት ትከውን ግብረካ ስራሕኻ ክሳብ ክንደይ ሰዓት ትውድእ ክሳብ ክንደይ ሰዓት ስራሕኻ ትውድእ ማለት እዩ። ሃምሳይ ምስለ እሽንቱ ምስ ክንደይ ማለት እዩ። ምሳሌ ቀዳማይ ምስለ እሽንቱ ሰብ መጻእካ ምስለ እሽንቱ ሰብ መጻእካ ምስ ክንደይ ሰባት መጺኻ ምስ ክንደይ ሰባት ኢኻ መጺኻ ማለት እዩ። ካልኣይ ምስለ እሽንቱ ነቢያት ተናገረ ምስለ እሽንቱ ነቢያት ተናገረ ምስ ክንደይ ነቢያት ተዛሪቡ ማለት እዩ። ሳልሳይ ምስለ እሽንቱ ኣብያት ሆርኪ ምስለ እሽንቱ ኣብያት ሆርኪ ምስ ክንደይ ዓርኪ ከይድኪ ምስ ክንደይ መሓዝ ከይድኪ ማለት እዩ። ራብዓይ ምስለ እሽንቱ መኳንን ተማከርክሙ ምስለ እሽንቱ መኳንን ተማከርክሙ ምስ ክንደይ ሓለቓታት ተማኺርኩም ምስ ክንደይ ሓለቓታት ተማኺርኩም ማለት እዩ። ሃምሳይ ምስለ እሽንቱ ሰራዊት ወፃ ንጉስ ምስለ እሽንቱ ሰራዊት ወፃ ንጉስ ንጉስ ምስ ክንደይ ሰራዊት ወፂኡ ምስ ክንደይ ሰራዊት እዩ ንጉስ ወፂኡ ማለት እዩ። ሳድሳይ ምስለ እሽንቱ ኣሃው ተሰደድክን ምስለ እሽንቱ ኣሃው ተሰደድክን ምስ ክንደይ ኣሕዋትክን ተሰዲድክን ምስ ክንደይ ኣሕዋትክን ተሰዲድክን ማለት እዩ። ሳድሳይ ዘእሽንቱ ናይ ክንደይ ማለት እዩ። ዘይብል መስተዋድዳዊ ቃል ሶይዐርፍ ላይ ለመጠይቃዊ ቃል ዘይብል እሽንቱ ምሳሌ ቀዳማይ ዘእሽንቱ ዓመት ወለድቲ እቲ ዘእሽንቱ ዓመት ወለድቲ እቲ ናይ ክንደይ ዓመት ቆልዓ እያ ጓል ክንደይ ዓመት ቆልዓ እያ ማለት እዩ። ካልኣይ ዘእሽንቱ ሰብ ድምፂ ሰማዕከ ዘእሽንቱ ሰብ ድምፂ ሰማዕከ ናይ ክንደይ ሰባት ድምፂ ሰሚዕኻ ድምፂ ክንደይ ሰባት ሰሚዕኻ ማለት እዩ። ሳልሳይ ዘእሽንቱ ኣህጉር ንጉስ ውእቱ ዝንቱ ዘእሽንቱ ኣህጉር ንጉስ ውእቱ ዝንቱ እዚ ንጉስ ናይ ክንደይ ሃገራት ንጉስ እዩ ናይ ክንደይ ሃገራት ንጉስ እዩ እዚ ንጉስ ማለት እዩ። ራብዓይ ዘእሽንቱ ክፍ ረድእ ኣንቲ ዘእሽንቱ ክፍ ረድእ ኣንቲ ናይ ክንደይ ክፍሊ ተምሃሪት ኢኺ ክንደይ ክፍሊ ተምሃሪት ኢኺ ማለት እዩ። እዚ ብወዲ እውን እንተኾይኑ ዘእሽንቱ ክፍ ረድእ ኣንተ ንጓል ረድእቲ እንተኢልና ንወዲ ረድ ንብል። ሃምሳይ ዘእሽንቱ ኣዝማን ኣዕርክት ብከ ዘእሽንቱ ኣዝማን ኣዕርክት ብከ ናይ ክንደይ ዓመታት ኣዕርክቲ ኣለዉኻ ማለት እዩ። ሳድሳይ
ዘስፍንቱ ዕለት ፍኖት ውእቱ ዘስፍንቱ ዕለት ፍኖት ውእቱ ናይ ክንደይ መዓልቲ መንገዲ እዩ መዓልቲ ክንደይ መንገዲ እዩ ማለት እዩ ኣብዚ ብካልእ ኣዘራርባ ዘስፍንቱ ዓመት ወለት ይእቲ ዝብል ወለተ ኣስፍንቱ ዓመት ይእቲ ኢልና ክንቅይሮ ንኽእል ኢና ትርጉሙ ድማ ምስቲ ናይ መጀመርያ ኩሎም ማዕረ እዮም ዘስፍንቱ ሰብ ድምፂ ሰማይከ ዝብል ድማ ድምፂ ኣስፍንቱ ሰብ ሰማይከ ኢልና ክንቅይሮ ንኽእል ኢና ዘስፍንቱ ኣጉር ንጉስ ውእቱ ዝንቱ ዝብል ድማ ንጉስ ኣስፍንቱ ኣጉር ውእቱ ዝንቱ ኢልና ክንቅይሮ ንኽእል ኢና ኣብዚ እውን ብደንቢ ንኽነብራህርሆ እንተደሊና ንጉስ ኣስፍንቱ ኣጉር ውእቱ ዝንቱ ንጉስ ኢልና እውን ንቕይሮ ንኽእል ኢና ዘስፍንቱ ክፍ ረድእ ኣንቲ ዝብል እውን ረዲት ኣስፍንቱ ክፍ ኣንቲ ኢልና ክንቅይሮ ንኽእል ኢና ዘስፍንቱ ኣዝማን ኣይርግ ብከ ዝብል እውን ኣይርግተ ኣስፍንቱ ኣዝማን ብከ ኢልና ክንቅይሮ ንኽእል ኢና ዘስፍንቱ ዕለት ፍኖት ውእቱ ዝብል ድማ ፍኖተ ኣስፍንቱ ዕለት ውእቱ ኢልና ክንቅይሮ ንኽእል ኢና ስለዚ እዚኦም ኩሎም ከካልኣይ ሙሉእ ሓሳብ ኣለዎም ማለት እዩ ሳባይ ውስተ ኣስፍንቱ ኣብ ክንደይ ውሽጥነት ዘለዎ ኣብ ውስተ ዘይብል መስተዋድዳዊ ቃል ስወይ ዓርፍ ላዕለ መጠይቃዊ ቃል ዘይብል እስፍንቱ ምሳሌ ቀዳማይ ውስተ ኣስፍንቱ ኣህጉር ሰበኩ ነቢያት ውስተ ኣስፍንቱ ኣህጉር ሰበኩ ነቢያት ነቢያት ኣብ ውሽጢ ክንደይ ሃገራት ሰቢኾም ነቢያት ኣብ ውሽጢ ክንደይ ሃገራት ኣምሂሮም ማለት እዩ ካልኣይ ውስተ ኣስፍንቱ መፅሓፍ ተፅሕፈ ዝንቱ ቃል ውስተ ኣስፍንቱ መፅሓፍ ተፅሕፈ ዝንቱ ቃል እዚ ቃል እዚ ኣብ ውሽጢ ክንደይ መፅሓፍ ተፃሒፉ ኣብ ውሽጢ ክንደይ መፅሓፍቲ እዚ ቃል እዚ ተፃሒፉ ማለት እዩ ሳልሳይ ውስተ ኣስፍንቱ ኣብያት ተረክበ መዝሙረ ዳዊት ውስተ ኣስፍንቱ ኣብያት ተረክበ መዝሙረ ዳዊት መዝሙረ ዳዊት ኣብ ክንደይ ገዛታት ተረኺቡ ኣብ ክንደይ ገዛታት መዝሙረ ዳዊት ተረኺቡ ማለት እዩ ራብዓይ ውስተ ኣስፍንቱ ልሳናት ተተርጎመ መፅሓፍ ቅዱስ ውስተ ኣስፍንቱ ልሳናት ተተርጎመ መፅሓፍ ቅዱስ መፅሓፍ ቅዱስ ናብ ክንደይ ቋንቋታት ተተርጉሙ ናብ ክንደይ ቋንቋታት መፅሓፍ ቅዱስ ተተርጉሙ ማለት እዩ ሃምሳይ ውስተ ኣስፍንቱ መዝገብ ኣንበርከ ወርቀካ ውስተ ኣስፍንቱ መዝገብ ኣንበርከ ወርቀካ ገንዘብካ ኣብ ክንደይ ባንክታት ኣቐሚጥካ ኣብ ክንደይ ባንክታት ገንዘብካ ኣቐሚጥካ ማለት እዩ ሳድሳይ ውስተ ኣስፍንቱ ጉባኤያት ተምህርካ ውስተ ኣስፍንቱ ጉባኤያት ተምህርካ ኣብ ክንደይ ጉባኤታት ተማሂርካ ማለት እዩ ሳምናይ ቅድመ ኣስፍንቱ ቅድሚ ክንደይ ማለት እዩ ቅድመ ዘይብል መስተዋድዳዊ ቃል ስወይ ዓርፍ ላዕለ መጠይቃዊ ቃል ዘይብል እስፍንቱ ምሳሌ ቀዳማይ ቅድመ ኣስፍንቱ ዓመታት ሆረ እሁከ ኢየሩሳሌም ቅድመ ኣስፍንቱ ዓመታት ሆረ እሁከ ኢየሩሳሌም ሓውካ ናብ ኢየሩሳሌም ቅድሚ ክንደይ ዓመታት ከይዱ ቅድሚ ክንደይ ዓመታት ሓውካ ናብ ኢየሩሳሌም ከይዱ ማለት እዩ ካልኣይ ቅድመ ኣስፍንቱ መዋዕል መፃ እግዚእነ ቅድመ ኣስፍንቱ መዋዕል መፃ እግዚእነ ጎይታና መድሓኒና ኢየሱስ ክርስቶስ ቅድሚ ክንደይ ዓመታት መፁ ቅድሚ ክንደይ ዓመታት ጎይታና መድሓኒና ኢየሱስ ክርስቶስ መፅኡ ማለት እዩ ናይዚኣ መልሳ ኣብ ኮመንት ኣቐምጡልና ሳልሳይ ቅድመ ኣስፍንቱ ሰዓታት ፈፀምኪ ግብረኪ ቅድመ ኣስፍንቱ ሰዓታት ፈፀምኪ ግብረኪ ስራሕኺ ቅድሚ ክንደይ ሰዓታት ወዲእኺ ቅድሚ ክንደይ ሰዓታት ስራሕ ክወዲእኺ ማለት እዩ ቅድመ ኣስፍንቱ ወርሓት ተወልደ እሁኪ ቅድመ ኣስፍንቱ ወርሓት ተወልደ እሁኪ ቅድሚ ክንደይ ኣዋርሕ ሓውኪ ተወሊዱ ሓውኪ ቅድሚ ክንደይ ኣዋርሕ ተወሊዱ ማለት እዩ ሃምሳይ ቅድመ ኣስፍንቱ ህዝቢ ተናገርክሙ ዘንተ ቃለ ቅድመ ኣስፍንቱ ህዝቢ ተናገርክሙ ዘንተ ቃለ ነዚ ቃል እዚ ኣብ ቅድሚ ክንደይ ህዝብታት ተዛሪብኩም ነዚ ቃል እዚ ኣብ ቅድሚ ክንደይ ህዝብታት ተናጊርኩም ማለት እዩ
ሳድሳይ ቅድመ እስፍንቱ ሊቃውን ተቃሃወ ቅድመ እስፍንቱ ሊቃውን ተቃሃወ ኣብ ቅድሚ ክንደይ ሊቃውንቲ ተኸራኺሩ ማለት እዩ። ታስዓይ ዲበ ኣብ ላዕለ ዲበ እስፍንቱ ኣብ ላዕለ እስፍንቱ ኣብ ልዕሊ ክንደይ ማለት እዩ። ዲበ ኣብ ላዕለ ዘይብሉ መስተዋድዳን ቃላት ሰያርፉ ላዕለ መጠይቃዊ ቃል ዘይብል እስፍንቱ። ምሳሌ ቀዳማይ ዲበ እስፍንቱ ኣሕማር ጸአንከ መግበርተከ ዲበ እስፍንቱ ኣሕማር ጸአንከ መግበርተከ ኣቑሑትካ ኣብ ክንደይ ጀልባታት ፅዒንካ ኣቑሑትካ ኣብ ክንደይ መርከባት ፅዒንካ ማለት እዩ። ካልኣይ ዲበ እስፍንቱ ኣህጉር ሰየመኪ ንጉስ ዲበ እስፍንቱ ኣህጉር ሰየመኪ ንጉስ ንጉስ ኣብ ልዕሊ ክንደይ ሃገራት ሰየምኪ ማለት እዩ። ሳልሳይ ላዕለ እስፍንቱ ኃጥኣን ወረደ መዓተ እግዚአብሔር ላዕለ እስፍንቱ ኃጥኣን ወረደ መዓተ እግዚአብሔር ቁጣዕ እግዚአብሔር ኣብ ልዕሊ ክንደይ ኃጥኣን ወሪዱ ኣብ ልዕሊ ክንደይ ኃጥኣን ቁጣዕ እግዚአብሔር ወሪዱ ማለት እዩ። ራብዓይ ላዕለ እስፍንቱ ኣድባር ተሃንጸት ቤተ ክርስቲያን ላዕለ እስፍንቱ ኣድባር ተሃንጸት ቤተ ክርስቲያን ቤተ ክርስቲያን ኣብ ልዕሊ ክንደይ ጎቦታት ተሃኒጻ ኣብ ልዕሊ ክንደይ ጎቦታት ቤተ ክርስቲያን ተሃኒጻ ወይ ድማ ቤተ ክርስቲያን ኣብ ልዕሊ ክንደይ እምባታት ተሃኒጻ ኣብ ልዕሊ ክንደይ እምባታት ቤተ ክርስቲያን ተሃኒጻ ማለት እዩ። ሓምሳይ ዲበ እስፍንቱ ኣዕማድ ቆመ ዝንቱ ቤት ዲበ እስፍንቱ ኣዕማድ ቆመ ዝንቱ ቤት እዚ ገዛ እዚ ኣብ ልዕሊ ክንደይ ዓንድታት ቆይሙ ማለት እዩ። ሳድሳይ ዲበ እስፍንቱ ኣፍራስ ተጽዕኑ ሰገራት ዲበ እስፍንቱ ኣፍራስ ተጽዕኑ ሰገራት ሰራዊት ኣብ ልዕሊ ክንደይ ኣፍራስ ተጻዒኖም ኣብ ልዕሊ ክንደይ ኣፍራስ ሰራዊት ተጻዒኖም ማለት እዩ። ከምዚ ይብል ከመዚ ይብል በሰላም ጽኑዕ ኣህውየ ወኣህትየ ጥቀ ጥቀ ሴባክሙ ይትርስኡ ፈለው ላይክ ሰብስክራይብ ኮመንት ናይ ሎማዓንቲ ትምህርትና ነዚ ይመስል ነይሩ። በካሊእ ቪድዮ ክሳብ ንራኸብ ሰላም ጽንሑ ሼር ላይክ ኮመንት ምግባር ድማ ኣይትረስዑ።